ሰላም ክቡራት ተኸታተልቲ ኤማ ቲዩብ ንሎም ሰንበት 9 ነሓሰ ዝተዳለዉ ዜናታት ስፖርት እንሆ ምክትታልኩም ብኽብሪ ኣድም ዝሓለፈ ዓመት ናብ ቻይናዊት ክለብ ጂያንግ ሱሱኒን ካብ ምግዓዝ ዝተዓንቀፀ ናይ ክፍት ቃዓይ ጋር ዝበይል ሕኑቕ ፈዲ ብውሑድ ሱታፌ ተሪፎን ዘሎ ናይ 2 ዓመታት ኮንትራት 60 ሚልዮን ፓውንድ ክፍሊት ኣኸዓቢቱ ምስ ሪያል ማድሪድ ክፀንሕ ወሲድንሎ ክትብል ዘሳን ፀብፂባ ጂያንግ ሱሱኒን ኣብቲ ናይ ዓሚ ተበግሶኣ ነዚ ዌልሻዊ ሶሙናዊ 1 ሚልዮን ፓውንድ ከተግዝሙያ መዲባ ነይራ ኣብ ዳሕረዎት 7 መደባት ፆታ ብዘይነዲን ዚዳን ምስ ቀዳሞት 11 ካብ ምስላፍ ዝበኸረ በይል ማድሪድ ናብ ማንሲቲ ተጓዒዛ ናይ መልሰ ግጥም ቻምፒየንስ ሊግ ከተካየድ ክስለፍ ከም ዘይኮነ ፈሊጡ ካብ መገሻ ብገዛ ኣድሌቱ ብምብኳድ ኣብቲ ዝግጥም ዝተካየደሉ ዕለት ጎልፍ ክፃወት መሪፁ እዩ ምስ ዚዳን ዘለዉ ክቱር ምትህላኽ ሰማይ ዓሪጉ ዘሎ በይል ኣንጻር ኣላቨስ ዝሓለፈ ወርሒ ኣብ ዝተካየደ ናይ ላሊጋ ፀወታ እውን ኣብ መንበር ተቐየርቲ ክታኸስ ምርኣዩ ማልያዛ ክለብ ናይ ምልባስ ወኑ ባይታ ዘቢጡ ከም ዘሎ ዘርኢ እዩ ቶተንሃም ነቲ ብመቐናቕንታ ኣርሰናል ክልቀቕ ዝበሃለሉ ዘሎ ኣይንስላይ ሜትለንድ ናይልስ ከተሰጋግር ምስ ክለባት ፉልሃም ዌስትሃምን ክሪስታል ፓላስን ኣብ ውድድር ኣትያ ቦርድ ኣርሰናል ካብ ድሌት ኣሰልጣን ሚኬል ኣርቴታ ወፃኢ ነዚ ኣብ ዝተፈላለዩ ቦታ ክስለፍ ዓቕም ዘሎ ወዲ 22 ዓመት እንግሊዛዊ ባጀቶም ንምህጣር ከኣልይዎ ምምዳቦም እዩ ዝንገር ናይልስ ብባህሪኡ ከም ኣካፋሊ ዝፃወት ኮይኑ ሄክተር በለሪን ብመስበርቲ ኣብ ዝበኸረሉ እዋን ግን ኣብ የማናይ ክንፊ ምክልኻል ክፃወት ተገዲድ እዩ ኣርሰናል ትሕትቲ ኣቐሚጣትሉ ዘላ መልቅቕ ዋጋ ማለት 20 ሚልዮን ፓውንድ ትኸፍል ክለብ ምስ ትርከብ ከተፋኑ ዓይና ከምዘይተሓስ እውን ይእመን ሳውስሃምተን ነቲ ኣብ ራዳር ክለባት ኒውካስትልን ሊድስ ዩናይትድን ኣትዩ ዝፀንሐ ናይ ክንፍት ቃዓይ ሃሪ ዊልሰን ክትውንን ተበግሶ ወሲዳ እዚ ኣባል ሊቨርፑል ዝሓልፈ ወቅቲ ናብ ቦርንማውዝ ብልቃሕ ተሰጋጊሩ ኣብ 31 ግጥማት ፕሪምየር ሊግ 7 ሸቶታት ብሱም ከፅሕፍ ክኢል እዩ ኣደ ክለቡ ድማ ንተወሳኺ ዓመት ብልቃሕ ክሰዶ ፍቓደኛ ከምዘይኮነትን እዘን ኣገልግሎቱ ብሂገን ዘለዋ ክለባት ድማ 20 ሚልዮን ፓውንድ ከፊለን ክወስዶ ትፅዋዕ ኣላ ውፅኢት ኣካዳሚ ሊቨርፑል ዝኾነ ዊልሰን ኣንጻር ኦሊማውዝ ብ217 ኣብ ዝተካየደት ናይ ኤፍኤ ካብ ግጥም ጥራሕ እዩ ንቐዳሚት ጋንታ ሊቨርፑል ክውክል ዕድር ረኺቡ እዚ ወዲ 23 ዓመት ዌልሻዊ ምስ ክለባት ክሪው ሃልሲትን ደርቢ ካውንትን እውን ብልቃሕ ተፃዊት እዩ ንጥፈታት ዕድጊ ተፃወቲ ዌስትሃም ብመሸጣ ዴክላን ሬይስ ከም ዝውሰን ዘሳን ሓቢራ እዛ ክለብ ካብ ቦታ ምምላስ ብ5 ነጥቢ በሪኻ መበል 16 ደረጃ ሒዛ ውድድር ፕሪምየር ሊግ ዓመት 2019-2020 ክትዛዝም ኣብ ነፍሲ ወከፍ ግጥማ ተሰሊፉ ልዑል ኣስተዋፅኦ ዝገበረ ራይስ 70 ሚልዮን ፓውንድ ዝትመን ኣብ ደገፍቲ ዌስትሃም ልዑል ተፈታውነት ዘለዎ እዚ ወዲ 21 ዓመት ኣካፋሊ ብናይ ንእስነት ክለቡ ቸልሲ ክጥመ ዝፀንሐ ኮይኑ ኣሰልጣን ፍራንክ ላምፓርድ ድማ ከም ናይ ማእከል ተኸላኸላይ እውን ንክጥቀመሉ ከሰጋግሮ ምብሃጉ ይግል ለጽ ሱምያ ተጻወቱ ዌስትሃም ማኑዌል ላንዚኒ ፊሊፐ ኣንደርሰንን ፋቢያ ባልቡዌናን እውን ኣብ ዕዳጋ ዘለዉ ተጻወቲ እዮም ዋትፎርድ ጠመቲ ንዘብዝሐ ናይ ክንፍት ቃዓያ ኢስማዒል ኣሳር 40 ሚልዮን ፓውንድ ተሚናቶ ክብሉ ሓያሎ ፀብጻባት ይገልጹ ኣለዉ እዚ ወዲ 22 ዓመት ሴኔጋላዊ ብክለባት ወልቭስን ሊቨርፑልን ዝሓለፈ ሰሙን ክድለ ዝፀንሐ ኮይኑ ኣብዚ ግዜ ግን ክሪስታል ፓላስ ከም መተካእታ ዊልፍረድ ዝሃ ክታሙ ከምበረላ ብዝለዓለ ትሰርሕ ዘላ ክለብ ኮይና ኣላ ወኪል እዚ ዝሓለፈ ወቅቲ ኣብ 28 ግጥማት 5 ኳዕሳሱ ምስ ሰኪዐ ዘራኸበ ፈጣን ኣጥቃዓይ ምስ ሓለፍቲ ሊቨርፑል ተራኺቦም ምንባሮም ይግለጽ ድሕሪ 16 ዓመታት ናብ ፕሪምየር ሊግ ዝተመልሰት ሊድስ ዩናይትድ ንተኸላኻላይ ቤን ዋይት ክትዕድግ ዝሰላዓቶ 22 ሚልዮን ፓውንድ ብብራይተን ተቐባልነት ሲኑ ወዲ 22 ዓመት ዋይት ብሱሙያ ስልጣኒ ማርሼሎ ቤልሳ ተመሪሓ ቀዳማይ ደረጃ ሻምፒዮንሺፕ ንዝሓዘት ሊድስ ብልቓሕ ኣብ መሳርዓ ተፀንቢሩ ልዑል ኣበርክቶ ጌርላ እዩ ዝሓለፈ ወቅቲ ሊድስ ኣብ ዝተሰርዓላ ኩሎም 46 ግጥማ ተሰሊፉ ልዳታ 22 ግዜ ከይተደፍረ ክወፅእ ኣብ ማእከል መስመር ምክልኻል ብኣድማዕነት ዘገልገላ ዋይት ብሰለይት ሊቨርፑል ከም መተካእታቲ ናብ ዘኒት ሴንት ፒተርስበርግ ዝተሰጋገረ ደጃን ሎቭረን ተሓፂኾም ዘለውን መርበብ ሓበሬታ ሊቨርፑል ኢኮ ገሊጸ እያ ኣብ ትሕቲ ዋንነት ንግስነት ስዑድ ዓረብ ምስ ሓያላን ናይ ምፅምባር ባህጋ ዝበነነ ኒውካስትል ሚልዮናት ኣፍሲሳ ሱምያ ተፃወቲ ዓለምና ናይ ምግዛእ ሕልማ ድሕሪ ምቕሃሙ ኣብዚ ክረምቲ ዘለዋ ምግዝእ ተፃወቲ 30 ሚልዮን ፓውንድ ጥራሕ ምዃኑ ይንገር ኣሎ ንኣጥቃዓይ ካሎም ዊልሰን ንታሕቲ ካብ ዝተመልሰት ቦርማውዝ ከተሰጋግር ምንቀዳ ድማ ይሕበር ናይ ብሪጣንያ ዜግነት ዘለዎ ተፃወታይ ኣብ መሳርዓ ምፅምባር ኣድልዋ ዘሎ ኒውካስትል ንኣባል ሃገራዊት ጋንታ ሪፓብሊክ ኣየርላንድ ዝኾነ ጀፍ ሄንድሪክ እውን ኣብ በርንሊ ዝፀንሖ ኮንትራት ድሕሪ ምኽታሙ ብነፃ መስርሕ ከተጉዕዞ ተቋ ቋምታላ ንኩነታት እቶም ብሓያሉ ክለባት ፕሪምየር ሊግ ዝህደኑ ዘለዉ ካልኦት ኣባላት ቦርማውዝ ዴቪድ ብሩኩስን ጆሽ ኪንግን ትከታተል ምህላዋ እውን ይሕበር
ጉያ ቸልሲ ኣብ ኩሉ ውድድራት ትማሊ ብባየር ሙኒክ ድሕር ምግትኡ ኣሰልጣን ፍራንክ ላምፓርድ ንሓደ ዓመት ከም ዓላም ዛ ክለብ ዘዋህለሎ ተመክሮ ዝቕፅል ወቕቲ ከም መሓይሽዎን ዘለዎም ነገራትን ከገልብቶዎ ግድነት ዝኾኖም ቦታታትን ንጹር ስእሊ ሂብዎም ከም ዘሎ ኣብሪሆም ቸልሲ ኣብዚ ናይ ጀርመን መገሻ 4-1 ብናይ 2 እግሪ ድምር ውፅኢት ድማ 7-1 ተለኺዓያ ካብ መድረኽ ዙር 16 ቻምፒየንስ ሊግ ተገሊፋ ዘላ ክልተ ግዜ ኩዕሶን ሰኪዐትን ብምርኻብ ኣብዛ ወቕቲ ብዝሒ ዘመዝገቦም ሸቶታት ናብ 53 ክብ ዘበለ ኣጥቃዓይ ሮበርት ሎዋንዶውስኪ ኣብ 7 ጋንቱ ዝቑፀረተን ሸቶታት ሃንዳስ ነይሩ ኢቫን ፐሪሲችን ኮሪንቶን ቶሊሶን እቶም ካልኦት ኣመዝገብቲ ሙኒክ ክኾኑ ከለዉ ኣጥቃዓይ ታሚ ኣብርሃም ንጌጋ ሓላ ውልዳት ማኑዌል ንዌር መዝሚዙ ንቸልሲ ካብ ብባዶ ገፊሕ ስዕረት ዘናገፈት እንኮ ሸቶ ዘፅሓፈ እዩ ንሓስ 11 ኣንጻር ማንቸስተር ዩናይትድ ናይ 4 ብባዶ ስዕረት ቀሚሳ ነዚ ዓመት ስፖርት ኣሃዱ ዝበለት ቸልሲ ብክልተ እግሪ ንዝፍፀም ኤሮጳ ውድድር 7 ግዜ ልዳታ ከተድፍር ትማሊ ንፈልማ ግዜኣ ኮይኑ ተሰኒድሎ ኣቐዲሙ ኣብ ልዕሊኦም ሰፊኑ ዝፀንሐ እገዳ ምስጋር ተፃወቲ ከም ዝሃስዮም ዝጠቐሰ ላምፓርድ ድማ ከምዚ ዓይነት ግጥማት ኩዕሶ እግሪ ብዙሕ ነጊር ንሎ ተማሓይሽና ናብ ትኽክል ሓዲድ ብቕልጡፍ ክንምለስ ድማ እዋን እዩ ክብል እንከሎ ንምስጋር ሃኪም ዝያችን ቲሞ ወርነርን ስዒቦም ነዚ ዝብሎ ምምሕያሽ ከተግብሩ ካብ ዝኽእሉ መስርሕ ዕድጊ ብፍላይ ድማ ናይ ካይ ሃቨርተስ ሓድሽ እንታይ ኣሎ ንዝብል ሕቶ ወለ ሓደ ንፅበዮ የብልናን ሓቢርና ንሪኦ እዩ እዛ ጋንታ ከም ዲድየር ድሮግባ ጆን ቲየሪ ፒተር ቼክ ኤዲን ሃዛርድ ዲያጎ ኮስታን በብእዋኑ ተኣልዮማ ክንሳ ኣብ ፕሪምየር ሊግን ቻምፒየንስ ሊግን ተወዳዳርነታ ከይቀነሰት ክትጓዓዝ ፀንሐት እያ ኣብ ሕቕፎናን ብልቓሕን ክምዕብሉ ዝፀንሑ ተፃወቲ ስለ ዘለውና ብኦኦም ደልዲልና ከም ንቐርብ እየ ዝኣምን ዕረፍቲ ኣየድልየናን እዩ ክብል ምላሽ ሂቡ ድራማ ቪኤኣር ኣብ ላሊ ኣብ ዝኾነሉ ካልእ ግጥም ናይ ትማል እውን ካብ ዓመት 2006 2007 ጀሚራ ናብ መድረኽ ርብዕ ፍፃመ ካብ ምዝላል ዘይብኾረት ባርሴሎና ንናፖሊ 3-1 ኣብ 2 እግሪ ድማ 4-2 ኣሰኒፋታ ክለመንት ለንግለት ሊዮናል ሜስን ሉዊስ ስዋረዝን ብዙሕ ፍፃመታት ኣብ ሰነደ ቀዳማይ ኤብረ ፀወታ ክለቦም ንዝተዓወተትለን ሸቶታት ክቕፅሩ ከለዉ ሜሲ ዘቑፀራ ካልኢት ሸቶ ኢድካ ተንኪፋ ተባሂላ ተሰሪዛ እያ ኢቫን ራኪቲች ኣብ ልዕሊ ኣጥቃዓይ ድሬስ መርተንስ ዝፈፀሞ በደል ቅላዕ መቕፃዕቲ ኣውሂቡ ሎሬንዞ ኢንሲኘ ሓላፍነት ወሲዱ ኣብ ሰኪዕት ኣቐሚጥዋ ውፅኢት ዝግጥም ድማ በዚ ተዛዚሙ ባርሴሎና ን36 ተኸታታሊ ኤሮጳዊ ግጥማት ኣብ ገዛእ ሜዳኣ ርእሳ ኣየድንነትን እዚ ከዓ ኣብ ታሪክ ቻምፒየንስ ሊግ ድሕር ናይ ባየር ሙኒክ ዝነውሐ ጉዕዞ ዘይተሰዓርነት ማለት 43 ፀወታታት ካልኣይ ደረጃ ይሕዝ በዚ ናይ ትማል ውፅኢት መሰረት ባየር ሙኒክን ባርሴሎናን ዝመፅእ ዓርቢ 14 ነሓሰ ብሓደ እግሪ ዝፍረድ ግጥም ርብዕ ፍፃመ ከካይዳየን ኣብ ታሪክ ቻምፒየንስ ሊግ ንቐዳሙት 5 ግጥማቱ ዝተዓወተ ሳልሳይ ኣሰልጣን ክስመ ዝበቕዐ ናይ ባየር ሙኒክ ሃንስ ፍሊክ ድማ ምድላዋቶም ንምልእቲ ጋንታ ባርሴሎና እምበር ንሜሲ ጥራሕ ከም ዘይኮነ መዲሩሎ ኣብ ወርሒ መጋቢት ናይዚ ዓመት ናብ ፓራጓይ ዝተመስርሐ ዶኩሜንት ሒዙ ምስ ሓዊ ከኣቱ ብምፍታን ኣብ ትሕቲ ቀይዲ ዝፀንሐ ዝናው ተፃዋታይ ኩዕሶ እግሪ ሮናልዲንዮ 70,000 ኤሮ ካሕሳ ኸፊ ኢሉ ድሕሪ 5 ወርሒ ናብ ሃገሩ ብራዚል ክምለስ ተቃሪቡ ክትብል ዘሳን ፀብፂባ ገበኖም ብዘይፍላጥ ከም ዝፈፀምዎ ክከራኸሩ ዝቐነዩ ሮናልዲንዮን ሓውን ሕቶኦም ብቤት ፍርዲ ፓራጓይ ተቐባልነት ክረክብ ዝለዕለ ተኽእሎ ኣለዎም ኣሉታዊ ምላሽ ምስ ዝውሃቦም ግን ናይ 2 ዓመታት ማእሰርትን 85,000 ፓውንድ መቕፃዕትን ክብየነሎም እዩ ገበኖም ምእማኖም ግን ብመሰረት ኣብ መስርሕ ፍርዲ ተሃገር ሰፊሩ ዘሎ ዓንቀፅ ኣሻላሻል ክግበረሎ ምዃኑ ይግለጽ 32 መዓልታት ኣብ ቤት ማእሰርቲ ድሕሪ ምድጓኑ 1.3 ሚልዮን ፓውንድ ኣትሒዙ ኣብ ርእሲ ከተማ ኣሱንችዮን ኣብ ናይ ገዛ ማሕዮር ዝፀንሐ ሮናልዲንዮ መበል 40 ዓመቱ ኣብዚ ቤት ማእሰርቲ ክፅምብል እንከሎ ምስ ክለባት ግሬምዮ ፓሪስ ሴንት ጀርሜን ባርሴሎና ኤሲ ሚላን ፍላሚንጎ ኣትሌቲኮ ሚኔሮን ሃገራዊት ጋንታ ብራዚልን ብርክት ዋናጩ ብምልዓል ብውልቁ ናይ 2004 ከምኡውን 2005 ብሉፅ ተፃዋታይ ፊፋ ምስ ማዩ ይርስዓን ጽባሕ ምግላፍ ካብ መድረኽ ዙር 16 ቻምፒየንስ ሊግ ንዓላሚ ማውሪዚዮ ሳሪ ዘባረረት ጁቬንቱስ ካብ ትፅቢት ወፃኢ ናይ ምስልጣን ተመክሮ ንዘይብሉ ኣባላ ነበር ኣንድረ ፒርሎ መዚዛቶም ፒርሎ ቅድሚ 9 መዓልቲ ኣሰልጣኒ ትሕቲ 23 ዓመት ጋንታ ጁቬንቱስ ኮይኑ ክሰርሕ ምስ ስምዑ ዝፍለጥ ኮይኑ ዘይነዲን ዚዳን ወይ ማውሪዚዮ ፖቾቲኖ ንኽፉት ቦታ ስራሕ እዛ ክለብ ክሕዙዮም እንዳተባህለ ብቕልጡፍ ናብ ዝዓበየ ሓላፍነት ምስስጋሩ ከየገረመ ይተረፈን እዛ ብኣርጊት ጎርዞ እትለ ክለብ ንታሻዓይ ተኸታታሊ ግዜኣ ጽዋእ ሰርያ ኢጣልያ ክትዓትር ዘብ ቃዓሳሪ ኣብ ደገፍትን ላዕለዎት ሓለፍቲ ንዛ ክለብ ተቐባልነት ኣይፀንሖን ኣቦ መንበር ኣንድረ ኣግነሊ ነዚ ውሳነ ክሕልፍ እንከሎ ኣቐዲሙ ምስ ከም ጆርጅዮ ቸሊንን ጃን ሉጂ ቡፎንን ዝኣመሰሉ ተፃወቲ ተዘራሪቡ ዝሓሸ ኣሰልጣን ክመዝዝ መብፃዕ ከምዝኣተወሎም ድማ ይግለጽ ኣብ ኩንትራቱ ጌና 2 ዓመት ተረፍ ዘለዎ ወዲ 61 ዓመት ሳሪ 27 ሚልዮን ፓውንድ ካሕሳ ክግሕጥ ምዃኑ ግን ይንገር ኣብ 2011 ካብ ኤሲ ሚላን ናብ ጁቬንቱስ ተሰጋጊሩ ልዕሊ 100 ግዜ ጻዕዳን ጸሊምን ሽራጥ ማልያ ጁቬንቱስ ክለብስ ዝበቕዐ ፒርሎ ምስ ኣብ
ኣቦ መንበር ኣግነሊ ጽቡቕ ርክብ ጸኒሑ ዎ እዩ። እዛ ንውድድር ሰርያ ኢጣልያ ንነዊሕ ዓመታት ዓንተር ኮይናትሉ ዝጸንሐት ክለብ ኣብ ላዕሊ ነታ ናብ ውድድር ጎባል ክለባት ኤሮጳ ምስጋር ቀዳማይ መደባ ኮይኑ ኣብ ትሕቲ ኣላይነት ማስሚላኖ ኣለግሪ ክልተ ግዜ ማለት ብ2015 ከምኡውን 2017 ካብ ግጥም ፍጻመ ንስክላ ክትበኩር ተገዲዳ እያ። ኣብ ታሪክ ክዕሱ እግሪ ዘለናዮ ዘመን ሓደ ካብ ወሓሊ ኣካፈልቲ ኮይኑ ዝዝከር ፒርሎ ድማ ነዚ ዓብ ሕልሚ ጁቬ ናብ ጋህዲ ክልውጥ ፈታኒ ተልእኮ ሓዚሉ እዩ ዝብገስ ዘሎ። ንቅዲ ፀወታ ሳሪ ምርዱ ኣሸጊሮም ዝፀንሐ ተፃወቱ ጁቬንቱስ ኣብ ኮፓ ኢጣልያ ብናፖሊ ንሱፐር ኮፓ ኢጣልያ ድማ ብላዚዮ ተንበርኪኾም ዋናጩ ምክሳሮም ኣይርስዓን። ቻምፒዮን ሰሪያ ንምዃን ኣብዚ ወቅቲ ጁቬንቱስ ዝዋህለሎቶ 83 ነጥብ ድማ ድሕሪ ዓመት 2011 2012 እቲ ዝወሓደ እዩ። ምዝ ኣብ ዝተኣሳሰር ድሕርቲ ኣንጻር ሊዮን ብቅድሚ ትማል ዓርብ ዝተሰነደ ስዕረት ናይ ጁቬንቱስ ግዚኡ ዘኽተመ ኣካፋሊ ሚራላን ፒጃኒክ መንገዲ እናተፈላለዩሎ ነፍሲ ወከፍ ስጉመይ ተኻፋል ዓበይቲ ዓወታት ክኸውን ኣብቂዕኒ እዩ። ዝቕፅል መንገደይ ነዚ ክብርታት ንዘግዘመትኒ ክለብ ኣብ ልበይ ቐሚጠ ክጓዓዝ እየ። ጽቡቕ ኪምነ ጁቬንቱስ ዝብል ጽሑፍ ኣብ ኢንስታግራም ወቂጡ ዝቕፅል ወቅቲ ምስ ባርሴሎና ሓድሽ ህይወት ንምፍላም ተፋንዩ። ቅድሚ 4 ዓመታት ካብ ሮማ ናብ ጁቬ ዝተሰጋገረ ፒጃኒክ 4 ጽዋኣት ሰሪያ ክልተ ዋናጩ ኮፓ ኢጣልያን ንሓንቲ ጽዋእ ሱፐር ካፕ ኢጣልያን ምዕዋት ይፍለጥ። እምበኣርኩስ ክቡራት ተኸታተልትና ናይ ሎሚ መደበይ ኣብዚ ይፍፅም። ኣብ ዘለኹሞ ሰላምን ጥዕናን